ሰላም ኣምላኽ ንዓኻትኩም ይኹን ተኸታተልቲ ጴኒኤል ቲቪ፣ ከመይ ቀኒኹም? እምበኣርከስ ከምዚ ክንከታተሎ ዝቐነና ንሓደ ትሽዓተ ክፋላት ዝኸደ ትምህርቲ ፊልጲ፣ ሎሚ ድማ ግዜኡ ኣኺሉ መበል 10ይ ሒዝናልኩም መጺና ኣለና። ሰናይ ምክታል ይግበረልኩም። ኣትና ክንከይድ ኢና። ነዊሕ ግዜ ዝሓዝናዮ መጽናዕቲ እንዳገባደድና ኢና። ምዕራፍ 3 ክንውዳእ ኢና ሎም መዓልቲ። ፊልጲ፣ መጽሓፍ ፊልጲ ምዕራፍ 3 ካብ ፍቕዲ 17 ክሳብ 21 መወዳእታ፣ እዘን ሓሙሽተ ጥቕስታት ሎም መዓልቲ ክንርእየን ኢና። ከም ኩሉ ግዜ ንገብሮ ከም ልማድና ንኽብሪ ቃል ኣምላኽ ካብ ዘለናዮ ክንትንስእ ኢና እሞ ነቲ ቃል ክነንብብ ኢና። እግዚኣብሔር ይመስገን። ኤፌሶን፣ ኣሚን፣ ሶሪ፣ ፊልጲ ምዕራፍ 3 ቁጽሪ 17 ብስም ጎይታ የሱስ ከንብቦ እየ። ኣሕዋተየ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናልኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ፣ ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእቶም ጥፍኣት እዩ እሞ፣ መወዳእቶም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነብሮም እዩ። ሓሳባቶም ከኣ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ። ኣብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ኣብ ሓድሽ ትርጉም ድማ ደጊመ ከንብበልኩም እየ። ኣሕዋተየ፣ ብዙሕ ተመሳሳሊ እዩ። ኢንፋክት ከምቲ ኣብ ካልእ ግዜ ዘንበብናዮ ፍልልይ የብሉን። ኣሕዋተየ፣ ንኣይ ምሰሉ፣ ነቶም በታ ዝሃብናኩም ኣርኣያ ዝነብሩ ኸኣ ኣስተውዕሉሎም። ከመይ ከምቲ ብዙሕ ግዜ ዝነገርኩኹም፣ ሕጂ ኸኣ እናነባዕኩ ዝነግረኩም ዘለኹ፣ ብዙሓት ጸላእቲ መስቀል ክርስቶስ ኮይኖም ይነብሩ ኣለዉ። መወዳእቶም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ፣ ሓሳቦም ከኣ ምድራዊ እዩ። ንሕና ግና ሃገርና ኣብ ሰማያት እያ፣ ካብኣ ድማ ንመድሓኒና ጎይታና ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነዚ ናይ ውርደት ሰብነትና ለዊጡ ነቲ ክቡር ሰብነቱ ከምስሎ እዩ። እግዚኣብሔር ይመስገን። ሓጺር። ጎይታ የሱስ ይባረኩም። ኮፍ በሉ። ሕራይ። እግዚኣብሔር ይመስገን። እምበኣር እዛ መጽናዕትና ክንቅጽላ ከለና ፊልጲ ምዕራፍ 3 ካብ ቁጽሪ 17 ጀሚሩ ኣብዘን ሓሙሽተ ጥቕስታት ጳውሎስ ብዙሕ ነገር ይብለና ኣሎ፣ ካብ 17 ክሳብ 21 ዘሎ ማለት እዩ። እቲ ሓሳብን ምኽርን ካብ ተታሒዙ ዝመጽእ እዩ። ከምቲ ዝሓለፈ ግዜ ዝበልናዮ ካብ ምዕራፍ 1 መወዳእታ ጀሚሩ፣ ኢንፋክት እቲ ኢንስትራክሽን ተታሒዙ ዝመጽእ እዩ። ኣብዛ ምዕራፍ እዚኣ ድማ ምዕራፍ 3 ቁጽሪ 17 ምስ ከድና፣ ሕጂ ናይቲ ንድሕሪት ኣይምለስን እየ። በብጥቕስታቱ ኣብዚ ዘሎ ድማ ዋና ዋና ሓሳባት ክንሪኦ ኢና። ኣብ ቁጽሪ 17 ከምዚ ኢልዎ፣ ኣሕዋተየ ኢሉ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናልኩም ኣብቶም ከምኡ ኢሎም ዝመላለሱ ኣስተብህሉ ኢሉ። ግና ክጅምራ ከሎ ንረኽቦ ሓሳብሲ ክርስትና ብቓላት ካብ ንምሃሮ ንላዕሊሲ ብህይወት ንምሃሮ ይበዝሕ። ስለዚ ጳውሎስ ኣርኣያ ናቱን ኣርኣያ ድማ ነቲ ንሱ ሓዲግዎ ዝኸደ ኣርኣያነት ዝኽተሉ ካልኦት ሰባት ኣብ ማእኸሎም ዘለውስ ክስእቡ መታን ይነግሮም ኣሎ። ኣብ ናይ ገዛእ ርእስና ናይ ክርስትና መንገድን ጉዕዞን እንድሕር ኬድና፣ ካብቲ ብዙ ብቃላትና ዝተነግረና፣ ብቃላት ዝተነግረና ዝተምሃርናዮ ንላዕሊ እኮ ብዙሕ እንዳረኣና ዝወሰድናዮ ነገር ይበዝሕ። መጀመርያ ቤተ ክርስቲያን ሂዞሙና ምስ መጹስ ከመይ እዩ ምትንሳእ ኣሎ ድዩ? እግርኻ ከምዚ ምግባር ትፍቀድ ድያ ኣይትፍቀድን ድያ? ገለ ኩላሲ ብጥቕሲ ብገለ ኣይኮነን ተነጊሩና። ነቲ ዘምጽኣካ ሰብ ትሪኦ፣ እቲ ኣክሽን ዝገብሮ እናገበርካዮ ትኸይድ። ኢዱ ክልእል ከሎ ትግበር እያ ማለት እዩ ትብል። ኮፍ ክብል ከሎ ትሪኦ፣ እግሩ እንድሕር ኣጣሚርዋ እዚኣ እውን ትግበር እያ ትብል። እንታይ ክብለኩም ደልየ ብሓጺሩ፣ እዚአን ሓጸ ኖርማል ኤግዛምፕል እዩ። ዝበዝሐ ህይወት እውን ንባዕሉ ሲ ካብቲ ተነጊሩና ንገብሮ ንላዕሊ ሲ ብህይወት እናረኣናዮ ካብቶም ኣሕዋትና ዝቀዳሕናዮ ይበዝሕ። ብጣዕሚ ክንጥንቀቐሉ ድግባእ እኮ ከም ክርስትያናት ህይወትናሲ ድስዥንና ገለ ንወስዶ ዘበለ ኩሉ ዓይነት ነገራሲ ንኣና ጥራይ ደይኮነስ ንብዙሓት ይጸሉ እዩ። ንብዙሓት ይስእቡና እዮም። ንሕና እውን ድማ ንኻልኦት ንስእብ ኢና። ዮሃንስ ወንጌል ምዕራፍ 21 ጴጥሮስ ሲ ጎይታ የሱስ ክርስቶስ ምስ ሞተ ኣብ መስቀል ምስ ወዓለ ዳሕራይ ሲ ተስፋ ቆሪጾም በቃ እቲ ተስፋ ዝገበርናሉ ነገር ሲ ኣይነበረን በቃ ገለ ኢሎም ሲ ኩሉ ምስ በልዎ ጴጥሮስ እንታይ ኢሉ? ብሓንቲ ከቢድ ስቴትመንት ሓደ ውሳኔ ኣሕሊፉ ናብ ሓደ ነገር ኣትዩ። እንታይ ኢልዎም ትዝክርዋ እንዲኹም? ኣነ ኢልዎ ናብ ምግፋፍ ዓሳስ ክምለስ እየ ኢሉ። ንመለስ ኣይበሎምን፣ ተመለሱ እውን ኣይበለን። ናቱ እዩ ስቴትመንት ኣቕሪቡ ኣነ ናብ ምግፋፍ ዓሳይ ክምለስ እየ ኢሉ ብድድ ኢሉ ኸይዱ። ኩላቶም ድማ ስዒቦም ስዒቦሞ ኸይዶም ክገፉ። ሕጂ ፍቓድ እግዚኣብሔር ኣይነበረትን። እሶም ሰባት ክገፉ እምበር ዓሳ ክገፉ ኣይኮነን ተጸዊዖም፣ ነጊርዎም ኣሎ። ናብ ናይ ድኻም ህይወት ኣትዮም ሙሉእ ለይቲ ገፊፎም ሲ ሓንቲ እኳ ዓሳ ክረኽቡ ኣይከኣሉን። እዚኦም ንእግዚኣብሔር እኳ ዘይተኣዘዙ ንሕና እውን ኣይንእዘዞምን ኢሎም ዓሳታት ሲ ኣሚጾም ኣይንርከበሎምን ኢና ኢሎም ሲ ሙሉእ ለይቲ ደኺሞም ሓንቲ እኳ ኣይረኸቡን። ግን እንታይ ክብለኩም ደልየ፣ ጴጥሮስ እታ ዝወሰና ውሳኔ ዝኸዶ መንገድን ሲ ካልኦቱን ጸልዩ። ንኣኻትኩም ሲ ዝርእዩ ሰባት ኣለዉ፣ ኣይትጋገዩ። ዝስእቡኹም ሰባት ኣለዉ። ናትኩም ውሳኔታት፣ ናትኩም መንገዲ፣ ናትኩም ህይወት እንተ ብጽቡቕ እንተ ብህማቕ ሲ ይትንክፍ እዩ። ስለዚ ጳውሎስ ኣብዚ ቦታ እዚ ናይ ገዛእ ርእሱ ኣምጺኡ ኣሕዋቴ ኢልዎ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናልኩም ድማ ኣብቶም ከምኡ ኢሎም ዝመላለሱ ኣስተብህሉ ኢሉ። ክርስትና እቲ ጽቡቕ ነገሩ እንታይ ይመስለኩም? ኩሉ ኣይኮነን ጌገኛ። ኣብ ማእኸልሲ ኣርኣያ ዝኾኑ ሰባት ኣለዉ። ገገለ እኳ እቲ ክርስትና ዘይነብርዎ ጽቡቕ ኣርኣያ ዘይኮኑ ሰባት ክህልዉ እኳ እንተኸኣሉ፣ ግን ኩሉ ድምድም ኣይነብሎን ኢና። ኣይ እዞም ጴንጤ ድማ ገለ ኢለስ ብሓንቲ ቦክስ ሲ ንኹሉስ ኣይነእቱን ኢና። ክንደይ ድማ ሲ ነቲ ቃል ዝነብሩ ሰባት ሲ ኣለዉ። ጳውሎስ ኣብ ምዕራፍ 2 እኮ ሰለስተ ኤግዛምፕል ሂቡና ኣሎ ምሽ? ናይ ጎይታና ኢየሱስ ክርስቶስ ኤግዛምፕል ምስ ሃበ፣ ንሱ መልክእ ባርያ ወሲዱ ናብዛ ምድሪ እዚኣስ መጺኡ ክሳዕ መስቀል ሞት እኳ ተኣዘዘ ኾነ ምስ በለ፣ ሕጂ ኣይ እሱ ደኣ ኢየሱስ እንድዩ ገለ ኢልና ንድሕሪት ከይንብል መታ ብድሕሪኡ ናይ ገዛእ ርእሱ ኣምጺኡ። ናይ ገዛእ ርእሱ ርኢናዮ ነይርና። ናይ ገዛእ ርእሱ ምስክርነት ሂቡ። ናይ ገዛእ ርእሱ ኣርኣያነት ሂቡ። ቅጽል ኣቢሉ ድማ ጢሞቴዎስ ኣምጺኡ። ጢሞቴዎስ እቲ መንእሰይ ንኣይሲ ከም ልበይ ድኾነ። ካልኦት ነናቶም ናይ ናቶም ነገር እዮም ዝገብሩ፣ ናቶም ነገር እዮም ዝደልዩ። ጢሞቴዎስ ግን ኣሎኒ ኢሉስ ናይ ጢሞቴዎስ ኣርኣያነት ብዝርዝር ኣቐሚጡልና። ጢሞቴዎስ ድማ ጥራይ ደይኮነ ሃዋርያ እንተኾነ ጳውሎስ፣ ጢሞቴዎስ ሃዋርያ ናቡታት እንድዩ ኣገልጋሊ እንድዩ። ኖርማል ድማ ምንም ሽም ዘይብሉ ታይትል ዘይብሉ ግን ክርስትና ዝነብራ ሰብ ድማ ኣብ ማእኸሎም ዝነብር ናታትኩም መልእኽተኛ ኤጳፍሮዲጦስ ድማ ንሱ ድዩ ድማ ናቱ ኤግዛምፕል ድማ ኣምፅኡ። እሱን ድማ ንክርስቶስ ኢየሱስ ዝመስል ህይወት፣ ናይ ምእዛዝ ህይወት ዘለዎ፣ ከመይ ዝኣመሰለ ግሩም ህይወት ዘለዎ ሰብ ኣምፂኡስ ብዛዕባኡ እውን ነጊርዎ። ስለዚ ሕጂ እውን ጳውሎስ ንኣይ ምሰሉ ጥራይ ኢሉ ኣይሓደጋን። ሪኢኹም፣ ኣብ ማእኸልኩም ዘለዉ ድማ እቲ ኣርኣያ ገዲፍናልኩም ዝኸድናሲ ዝስእብዎ ሰባት ንኦም ኣስተብህሉ ኢሉ። ድገርመኩም፣ ኣብ ማእኸልና ሕጂ እንተሪእናስ ኣለውና። በቃ ብናይ ህይወቶምሲ፣ ብናይ ጸሎት ህይወቶም ይኹን፣ ብናይ ቤት ኣምላኽ ዘለዎም ዴዲኬሽን ክኸውን ይኽእል፣ ብናይ ጽፈት ናይቲ ናይ ክርስትና ህይወቶምሲ፣ ኣዒንትና ከፊትና ክንክተሎ ዝኽእልሲ ጽፈት ዘለዎ ህይወትን ናብራን ዘለዎም ሰባትሲ፣ እዚኦም ንሃዋርያት ገለ ጥራይ ኣይኮነን፣ ኣብ ማእኸልና እውን ኣለዉ ብለኩም ኣለኹ። ስለዚ ጳውሎስ ኣርኣያ ዘለዎ ህይወትሲ ሰዓቡ፣ ተከተሉ ይብሎም ኣሎ። ናትና ኣብ ማእኸልኩም ድማ ዘሎ፣ በቃ ኣይ ናይ በዓል ጢሞቴዎስ ገለ ጥራይ ኣይኮነን፣ ኣብ ማእኸልኩም ድማ ኣሎ። ኢየሱስ ጎይታ እዩ። ንኣይ ምሰሉ ትብል እዚኣ ደስ እያ ትብለኒ። ክርስትና ከምዚ ስቕ ኢልካ ምዝራብ ጥራይ ኣይኮነን። ንኣይ ምሰሉ እውን ኣለዉ። ሓደ ሓደ ግዜ እንታይ ንብል፣ ቃል ኣምላኻዊ ኣይኮነን። ንነግሮም ንነግሮም እሞ ሰባት ገለ ገለ ክብሉና ከለዉስ ዳሕራይ ኣይ ንኢየሱስ ረኣይ፣ ከመይ ገይሩ እዩ ንኢየሱስ ዝሪኦ? ንኣይ እምበር እዩ ክርእየኒ፣ ንኣኻ እምበር ክርኢ፣ ንኣኺ እምበር እዩ ክርኢ። ንኢየሱስ ረኣይ ኢልካሲ ተዓጾ ጉዳይ ኣይኮነን። ወይ ድማ ካብቲ ኣለ ኣዘራርባ ዝለመድና ያላ ምሽ ቀሺ ዝበለካስ ግበር እያ ምሽ? እሱ ዝገብሮኸ? ከምኡ ዝበሃል የለን ኣሕዋተይ። እቲ ንብሎ ክንገብሮ ክንኮኖ ክንክእል ኣለና። ደሓር ድማ እቲ ንዛረቦን ንብሎን ክሰማማዕ ከሎ እዩ ሰብ ከማንሲ ክሰምዖ ድኽእል፣ ኣብ ልቡ ክኣቱ ድኽእል። ኣብቲ ንሰምዖ ንላዕሊ ሲ እቲ ንሪኦ ነገር እዩ ክንደግሞ ዝቐለና ማለት እዩ። ስለዚ ክርስትና ሲ ንዓይ ትርኣይ ብምባል ዝንበር ዓይነት ህይወት ኣይኮነን። ጳውሎስ ኣብዚኣ ኣርኣያ ዝኾነልና ዓይነት ሲ ንኣይ ምሰሉ ከም ዝበለ ሲ ኩላህናስ ከም ጎል ክነቐምጦ ዘለና ሲ ከምዚ ክንብል ክንክእል እዩ። ኣብ ማእኸል እቶም ንነብሮም ሰባት ሲ ንኣይ ምሰሉ፣ ኣነ ስዕቦ ኣለኹ ንክርስቶስ። ባይ ዘ ወይ እዚ ምባል ድማ ፍጹም ስለ ዝኾንና ኣይኮንናን፣ ናብ ፍጽምና ገጹ እውን ኣይኮነን። ጳውሎስ ኣብቲ ዝሓለፈ ቀዲምና ዝረኣናዮ እኮ ዝሓዝክዎ ኣይመስለንን እዩ፣ ነገር ግን ነቲ ብድሕረይ ዘሎ እናገደፍኩስ ነቲ ንቕድመይ ዘሎ ንምሓዝ ይመጣጠር ኣለኹ ኢሉ ኣሎ ምሽ? ወዲኡ እኮ ኣይኮነን። ገና እኮ ደይሓዞ ነገር ከም ዘሎ እኮ ባዕሉ ነጊሩና ኣሎ። ነገር ግን እንታይ እዩ? We're all ኩላትና ሲ እንታይ ኢና መስለኩም? After all imperfect ኢና። ነገር ግን ሲ ኣብቲ መንገዲ ግን እንታይ ንገብር? ንስዕብ፣ ንኸይድ፣ ንጽዕር ማለት እዩ። ሕጂ ሓደ ግዜ ሓደ ንፉዕ ኣገልጋሊ እዩ ብሓንቲ ነገር ሲ ተኸሲሱ። ፋክት ምስ ወዱ ብዝነበሮ ገለ ክስታያት እያ ናብ ሶሻል ሚድያ ወፂያ ገለ መለ ገለስ ዳሕራይ ብዙሕ መዘራረቢ ኮይና። ሕጂ ኢንተርቪው ይግበር ነይሩስ ኣብ መወዳእታ ዝተዛረባ ደስ ኢላትኒ። ሕጂ እቲ ዝበልካዮ ዘረባ ሲ ኣብቲ ክስታይ ወፂኡስ ስኻ ድማ ናይ ኣምላኽ ኣገልጋሊ ኢኻ እሞ ከመይ ገለ ኢሎም ሲ ብዙሕ ነገራት ኢሎም። ሕጂ ግቡእ ኣይኮነን እቲ ዝበልክዎ። I really ካባይ ትጽበይዎ ድማ ስለ ዘይኮነ ኣብ ቅድሚ ኩሉ ዓለም ሲ ይቕሬታ እየ ድብል። I'm sorry ኢሉ። ግን ኣብ መወዳእታ እንታይ ኢሉ መስለኩም? ግን ክንርስዓ ዘይብላ ኢሉ። እዚ ሕጂ እውን ሲ ኣነ ኢሉ ንጎይታ ከግብር ከገልግል እየ ድፈቱ ድፍትን ድጽዕር። ነቲ ፐርፌክት ኣምላኽ ከምልኽ እንዳጸዓርኩ እንዳጎየኹ ከለኹ ግን I'm an imperfect ሰብ እየ ኢሉ። ኢምፐርፌክት ኢና፣ ግን ነቲ ፐርፌክት ዝኾነ ኣምላኽ ኢና ነገልግል። ሕጂ እቲ ኣርኣያነት ሲ ከምዚ ፍጹም ውድእ ዝበለ ከይመስለኩም፣ ግን እናወደቅካ እናተሳእኻ እውን ሲ ንሱ እውን ሲ ንባዕሉ እንታይ እዩ? ኣርኣያነት እዩ። ምምላስካ እውን ኣርኣያነት እዩ። ይቕሬታ ምባልካ እውን ኣርኣያነት እዩ። ወዲቐ ደኺመ በዚኣ ጉዳይ እዚኣ ኣይከኣልኩዋን፣ ግን my goal ግን ንኡ ክመስል ናብኡ እየ ድጽዕር ከለኹ ክትብል ከለኻ ሲ ኣርኣያነት እዩ። እሱ ባዕሉን ማለት እዩ። ስለዚ ዝወደአ ጌርና ከይንሓስቦ፣ ዝወደአ ጌርና ከይንወስዶ። ከምኡውን ኣይኮነን ኩላትና ሲ ከምኡ። ሕጂ ሰባት ኣነ ክምስክረሎም ከለኹ እዞም ክስታይ ደኣ ከምዚ እንዲኹም ከምዚ እንዲኹም ኢሎም ሲ የብሉኒ። ገገሊኡ በቲ ብቲቪ ዝረኣይዎ ገለ መልሲ ክትህበሉ ዘይትኽእል ዓይነት እዩ። ኣብ መወዳእታ ኣነ ድብሎም እንታይ ይመስለኩም? ኣባይ ገለ እንታይ ርኢኻለይ? ኣባይ ዝረኣኻዮ ጌጋ እንድሕር ኣሎ እንተኾይኑ for that own ክገብሮ እየ። ጌጋ ተኾይኑ ጌጋ ክብለካ እየ፣ ይቕሬታ። ግን ብቲቪ ናይ ዝረኣኻዮ፣ ናይቲ ብርሑቕ ዝሰማዕኻዮ፣ ናይዚ ኩሉ ኣብ ዓለም ዘሎ መንፈሳዊ እየ ዝብል ዘብ ዘበለ ኩሉ ሲ መልሲ ክህበካ ኣይክእልን። ግን ኣነ ምሳኻ ነብር ኣለኹ፣ if I do something ጌጋ እንድሕር ገብር ኣለኹ እንተኾይነ ሲ ብዛዕባኡ ኣነ ክሕተተሉ ግብኣኒ፣ ተተጋግየ እውን ድማ ይቕሬታ ክሓተሉ ግብኣኒ። Is there anything ንስኻ ዝረኣኻዮ ኣብ ህይወተይ ይብሉ። ኣይ ኣባኻ እሞ እንታይ ርኢና እሞ? ሕጂ እንታይ ክብለኩም ደልየ? ተተረኺቡ ይቕረ ኢና ክንብሎ። ከምታ ዝበለያ፣ we are imperfect people serving the perfect Lord። ነቲ ፐርፌክት ዝኾነ ኣምላኽ፣ ነቲ ፐርፌክት ዝኾነ ጎይታ እነገልግል ሰባት ኢና። ስለዚ ጳውሎስ እዛ ዘረባ እዚኣ ባዕላ ዓባይ ነገር እያ ትምህረና። ንኣይሲ ምሰሉ። ናብዛ ነጥብ እዚኣ ክንመጽእ ኢና ኩላትና ክንጽዕር ዝግብኣና። ኣርኣያነት ዝበሃል ነገር ሲ ክንስእቦ ይግብኣና እዩ። ካብ ምዕራፍ 1 ጀሚሩ ኢልዎ እዩ። ዝሓለፈ ግዜ ርኢናዮ ኢና። እቲ ኣባይ ዝረኣኹሞ፣ ሕጂ እውን ኣባይ እትሰምዕዎ ዘለኹም ገድሊ፣ ከምኡ ዘበለ እናበጻሕኩም፣ ሳላ ክርስቶስ ምእንቱ መከራ ድማ ክትጸግቡ እምበር፣ ብኡ ክትኣምኑ ጥራይ ኣይኮነን ጸጋ ተዋሂቡኩም ዘሎ። እቲ ጸጋ ዝተዋህበኩም ሲ ብኡ ክትኣምኑ እዩ ሓደ፣ መከራ እውን ክትጸግቡ ኢኹም። ብኣይ ኣባይ ትርእይዎ ዘለኹም ዝብሎም ዘሎ ኣብ ሮም ኣብ ማእሰርቲ እዩ ዘሎ። ትሰምዕዎ ዘለኹም ኣብ ብዛዕባይ ትሰምዕዎ ዘለኹም ዘረባ፣ ትሰምዕዎ ዘለኹም ሕጂ እውን ትሰምዕዎ ዘለኹም ገድሊ ሲ ንኡን እንታይ ግበርዎ? ሰዓብዎ። ሕጂ ንስኻትኩም እውን ክመጽእ ከሎ ናይ ክርስትና ገድሊ ፈተና ገለ ክመጽእ ከሎሲ ስታንድ ኣብኡሲ ደው በሉ። ንኣይሲ ረኣዩ፣ ሰዓቡኒ ኣብኡ። እቲ ዝመጸኩም ዘሎ ሓሰረ መከራ ገለሲ፣ እቲ ጴጥሮስ እውን ክዛረብ ከሎ ናይ ክርስቶስ ኢየሱስ ኣርኣያነት ተዛሪቡ ብዛዕባ ሓሰረ መከራ እዩ ዝዛረብ። ዳሕራይ ኣብኡሲ እንታይ ገበሩ? ጽንዑ እዩ። ክመጽእ ከሎሲ እቶም ሃዋርያት ከምኡ ገይሮም እዮም ሓሊፎም። ክመጽኡ፣ ክርስትና እንድሕር መሪጽናዮ የሕዋተይ፣ ምስቲ ክርስትና ገለ ንጽረፎ ጸርፊ ኣሎ። ዝመጸና ሓሰረ መከራሲ ኣሎ። ሎሚ ንግሆ ብሎም ነይረ። ሓደ ወዲ ሓደ ግዜ ሻሂ የስትዮና ናይ ጎይታ ነገር ቀቁርብ ተረዲኣቶ እያ፣ ግን ድማ ናይ ሰብ ነገር ድማ ድኸብዶ እዩ። ሕጂ ሓደ መዓልቲ ሓደ ሰመርዩ ሻሂ ሰቲና ገለ ዳሕራይ፣ ጸሓይ ስለ ዘሎ ደሓን ወይዘር ስለ ዘሎስ ብእግርና ንኺድ ይብሎ። ሕራይ ገለ ብለኒ ከምዚ ደሓን ክስታይ ገይርዋ፣ ግን ኣብ መወዳእታ ናብታ ሕራይ ኢሉስ ኬድና። ሕጂ እንዳኸድና ከለና ኣብቲ መንገዲ እንዳዕለልክዎ እንዳዕለለኒ ገለ ንኸይድ ነርናስ እታ ዕላሉስ ቀስ ብቀስ ጠፊኣ። ኣነ ጥራይ ኮይነ ዝዛረብ። ዋ፣ እንታይ ደኣ ኣላ እዛ ነገር ኢለ፣ ደሓን ዲኻ ኢለዮ። ሽኡ ለካስ እሱ እንታይ ኮይኑ ክስታይ ነጊሩኒ። ምሳይ ይኸይድ ስለ ዘሎ ታክሲ ዝዝውሩ ገለ ገለ ካልኦት ኣነ ኣየስተባሃልኩዎን እዚ ይሓልፉ ኣለዉ። ለካ ንሱ ተሰኪፉ እዩ ዘሎ። ምስቲ ፓስተር ይኸይድ ኣለኹ፣ እጂ ካልኦት ይርእይዎ ኣለዉ። ጴንጤ ኮይንካ ኢሉ እዚ ክጽረፍ እዩ። ምስኡ ደኣ እንታይ ትገብር ኣለኻ ክበሃል እዩ፣ ክጽረፍ እዩ። ሰባት እጂ ሓደ ሓደ ግዜ ኣብ እንዳ ሻሂ ወይ ገለ እንድሕር ረኺበዮም ስለ ዝፈልጥ፣ ዳሕራይ ብድሕሪኡ ብፍላይ እሳቶም ሰላም ተዘይሎምኒ ኣነ እድል እየ ድህቦም። ምስ ዝኾነ ሰባት ገለ ጀምዓ ገለ እንድሕር ኮይኖም ፓስተር ገለ ተይሎምሲ ከምዚ ሕጂ ሰላም ተይለዮም ወይ ሙሴ ድዮም ክብሉኒ፣ ሙሴ ተይሎም ቁሩብ ክስከፉ እዮም፣ እታ ክስታይ ፓስተር ተይሎም እቲ ኩሉ ሰብ ከብሉ ኣበይ ደኣ ፈሊጥካዮ ሕጂ I let them ንሳቶምሲ ብገዛእ ርእሶም። ግን እንታይ ክብለኩም ደልየ፣ እዚኣ እዛ ተሓተት ዲግሪ እያ። ክርስትና ተመሪጽካዮሲ ጸርፊ እውን ኣለዎ። ክትጽላእ እውን ኢኻ። ንስኻ ደኣ ከምዚ ገለገለ ክበሃል ኢኻ። ሕጂ ዝመረጽካዮ ህይወትሲ ከምኡ እውን ሂዙ ይመጽእ እዩ፣ ባዕሉ ፓኬጅ እዩ። እቲ ፓኬጅ ንሱ እዩ ሓደ። ስለዚ ጳውሎስ ኣብዚ ሲ እቲ ገድሊ፣ እቲ ዝወስዶ ነገር፣ ጴጥሮስ እውን ተሓሰረ መከራ፣ እዚ ኩሉ ሲ ሰዓብዎ። እቲ ኣርኣያነት ናይ ክርስቶስ ሲ ሰዓቡ፣ ተከተሉ ይብሎም ኣሎ። የሱስ ጎይታ እዩ። ሕራይ ኣብ ቁጽሪ 18 ክንቅጽል ከለና ድማ፣ ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብለኩም ኣለኹ። ብዙሓት ሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም ኢሉ። ሕጂ ንምንታይ እታ ቁጽሪ 17 ድበላ ኣብ ቁጽሪ 18 ጽቡቅ ጌራ እያ ትበርሃልና። ኣርኣያና ሰዓቡ፣ እቲ ሓዲግናልኩም ዝኸድና ኣርኣያነት እውን ሰዓቡ። ነቶም ዝስእብዎ ሰባት ከምኡ ዓይነት፣ ነቲ ንክርስቶስ ኢየሱስ እናመሰሉ ዝነብሩ ሰባት ንኦምሲ ተመልከትዎም፣ ኣስተብህሉሎም ዝበሎም ምኽንያት ሲ ካልእ ኤግዛምፕል ስለ ዘሎ እዩ። ካልእ ባድ ኤግዛምፕል ዘለዎም ሰባት ሲ ስለ ዘለዉ። ናይዚኦም እንተዘይስኢብካ ናብዚኦም ኢኻ ክትከይድ። ክርስትና ባይዘዌ ከምዚ ሕጂ መጽሓፍ ቅዱስ ኣብ ሓድሽ ኪዳን ብፍላይ ረኣዩ። ብዙ ግዜ ይብለኩም እየ፣ ብፍላይ ንስኻትኩም መናእሰያት ሲ እዚኣ ከይትርስዋ፣ 2፣ 2፣ 2። ካልኣይ ጢሞቴዎስ ምዕራፍ 2 ቁጽሪ 22፣ ካብ ትምኒት ጉብዝናስ እንታይ ግበር እያ ትብል? ሕደም። ሕጂ ሕደም ኢሉ መጽሓፍ ቅዱስ ወይ ድማ ካብዚኦም ተፈለይ ኢሉ ኣይሓድገካን እዩ። ብድሕሪኣ ኸ ነቲ ጽድቅን ፍቕርን እቲ ቅድስናን ድስእቡ ሲ ምስኦም ሲ እንታይ ግበር? ልገብ፣ ምስኦም ሰዓብ። ሕጂ ካብዚ ጥራይ ውፃእ ኢሉ ሲ ኣይሓድገካን እዩ። ናብቲ ክሰዓቦ ዘለዎ ድማ ኢኻ ክትስእብ ዘለካ። ሕጂ እቲ እምበኣር ሲ ኣርኣያነት ሓዲግናልኩም ድኸድና ንኣና ምሰሉ፣ ነቶም ከምኡ ድማ ነቲ ክርስቶስ ዘሪእኹም ሰባት ሲ ንኦም ሰዓብዎም ዝበለስ ካልእ ዓይነት ስለ ዘለዉ ሕጂ ነጊሩና። እዞም ካልኦት ሰባት ኣለዉ። እዞም ሰባት እዚኦም ክንሪኦ ኢና። ብጣዕሚ ብኸቢድ ቃላት እዩ ዝዛረብ፣ ብዛዕባኦም ዝዛረቦ ማለት እዩ። ናብቲ ከይወረድና ከለና ኣነጋግርኡ ባዕሉ ኣዘራርብኡ ሲ ብዙሕ ሳዕ ኢሉ፣ ብዙሕ ሳዕ እዩ ነጊርዎ። እቲ ኤምፋሲስ ረኣዩ። ሕጂ ኣንታ ብዙሕ ግዜ ደጋጊመ ነጊረካ እየ ተይልና ሲ እንታይ ማለትና እዩ? This is very important ምሽ? ከውፅኣካ እየ ደልየ። ከምዚ፣ እንታይ ኻ ደይሰማዕኻኒ ዓይነት እዩ ምሽ? ብዙሕ ሳዕ እየ ነጊረኩም ይብለና ኣሎ። ዳሕራይ ድማ ኩነታቱ ኸ እናበኸኹ። ሕጂ ስኢሉ በቃ ከም ምባል ዝዝረብ ደይኮነስ ብብኽያት እዩ ድማ ነጊርዎ። ባይ ዘ ወይ ሰብ ናብ ዝኾነ ውድቀት ክወድቕ ከሎ ወይ ድማ ናብ ብትምህርቲ እውን ጌጋ ዓይነት ነገር ክኸይድ ከሎስ ስቕ ኢልካ ከም ማለቱ ኣይኮነን እኮ ድበሃል። ሕጂ ባርክስ በቃ ከምዚ ኮይኖም እንድዮም፣ ወዲቖም እንድዮም፣ ከምዚ ኮይኖም ገለ እንዳበልካሲ፣ ኣይ እንድሕር ብትክክል ተተረዲኡካ ብንብዓት እዩ እኮ ዝንገር። ምኽንያቱ ናይ ሰብ ውድቀት፣ ናይ ሰብ ጥፍኣትሲ መወዳእቱ እንድሕር ኣስተብሂልካሉን ፈሊጥካሉንሲ፣ it's not casual ኣይኮነን፣ ስቕ ኢልካ ኣይበልን እዩ። ዝተጋግየ እውን ሰብ ድማ ብትምህርቱ ወይ ተጋግዩሲ ከምዚ ንምእራሙ ገለ ኢልካሲ፣ በቃ ንሕና ዓይነት ትክክል ኢና፣ እሶም ግን ተጋግዮም ኣለውሲ፣ ስቕ ኢልካ ሆ ኣይበሃልን እዩ። እንድሕር ተረዲኡካሲ ብንብዓት እዩ ዝንገር። ጳውሎስሲ ደጋጊመ ነጊረኩም፣ ብንብዓት ድማ እናበኸኹ እየ ነጊረኩም ኢሉ። ምኽንያቱ እዚ ጉዳይ እዚ very much serious እዩ። እንታይ ኢሉ መስለኩም ሽዑ ነዞም ሰባት እዚኦም ክገልጾም ከሎ፣ ከምቲ ብዛዕባኦም ብዙሕ ዛ ዝበልኩ፣ ሕጂ እውን እናበኸኹ ይብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ ኣለዉ። ብዙሓትሲ ጸላእቲ መስቀል ክርስቶስ ኮይኖም ኣለዉ። ሕጂ እዚ ከቢድ ዘረባ እዩ። መስቀል ሕመረት፣ ሴንትራል ሜሴጅ ናይ መጽሓፍ ቅዱስና እዩ። ዋና መልእኽቲ እዩ። ክርስቶስ ናብዛ ምድሪ እዚኣ ዝመጸሉ። ኣብ ሰማይ እውን፣ ኣብ ሰማይ ኣምልኾ ኣሎ። ባይ ዘ ወይ ናይ ሰማይ ኣምልኾ ኣበይ ትረኽቦ መስለኩም? ራእይ ዮሃንስ ምዕራፍ 4፣ ምዕራፍ 5። ሕጂ ናይ ምዕራፍ 5 ብፍላይ ኣብ ሰማይ ዝግበር፣ እቶም 24 ሽማግለታት ኣኽሊላቶም ደርብዮም ኣብ ቅድሚ ጎይታ ዝሰግዱሉ፣ ኩሉ ፍጥረት ድማ ንጎይታ ዘምልኸሉ ምኽንያት እንታይ ተይልኩም? ዮሃንስ ነጊሩና ኣሎ። እቲ ማህተምሲ ድፈትዎ ኣይተረኽበን ምሽ? ክበኪ ከሎ ዮሃንስ ኣይትብከ ተባሂሉ። ነቲ ማህተም ዝፈትሐ ካብ መላእኽቲ ኣይተረኽበን፣ ካብ ሰባት ኣይተረኽበን። ሓደ ግን ተረኺቡ፣ እቲ ዝተሓርደ ገንሸል፣ ሃሌሉያ። ንሱ ነቲ ማህተም እንታይ ገይርዎ ኣሎ? ፈቲሕዎ ኣሎ። ስለዚ ምስጋና፣ ክብሪ ንመን እዩ ዝቐርብ? ነዚ ዝተሓርደ ገንሸል። ሕጂ መስቀል እኮ እዩ። ብዛዕባ መስቀልሲ ሰማይ ከማን ዘመስግነሉ ጉዳይ እዩ። መስቀልሲ ኣውራ ነገር እዩ። ኣብዚ ድማሲ ብኸቢድ ዘረባ ጸላእቲ መስቀል ኮይኖምሲ ይመላለሱ ኣለዉ ኢልዎ። ሕጂ እዚኦም ሰባት መን እዮም ዝብል ዝርዝር ሓበሬታ ኣብዚ ኣይሃበናን። ኣብ ዝሓለፈ ግን ርኢና ነርና ምዕራፍ 2፣ እሶም ቁሩብ ግልጺ እዩ። ናይ ኣይሁድ መማህራን እዮም። ካብ ኣኽላባት ተጠንቀቑ። ትዝክርዎ ዲኹም? ገበርቲ እከይ ኢልዎም ዘሎ። ስጋ እናቆረጹ በቃ ዘይጠቅም ማለት ግዝረት ማለት እዩ። ሕጂ ክርስቶስ እቲ ነገር ኩሉ ወዲእዎ እንከሎስ፣ ግና ግዝረት ብምግባርሲ ኣምላኽ ተቐባሊነት ከም ትረክብ ገይሮም ዝነግሩሲ፣ እዚኦምሲ ስኢሉ ስጋ ዝቆርጹ እዮም እምበር፣ እዚኦም እኩይ እዩ። እቲ ንሳቶም ጽቡቕ እናገበርና እናበሉ እንከለውስ፣ ግብሮም እውን እከይ ኢልዎ፣ ኣኽላባት ኢልዎ። ንሳቶም ንኣሕዛብ ኣኽላብ ገለ እንዳበሉ ዝሓስቡ ዝነበሩ እዮም፣ ኣኽላባት እዮም እዚኦም ኢሉ ከቢድ ዝኾነ ነገር ተዛሪቦም። እዚኦም ናይ ኣይሁድ መማህራን እዮም። ኣብዚ ቦታ ግን ንሶም ድዮም ብግልጺ ወይስ ካልኦት ኣይንፈልጥን ኢና። ሕጂ ብዙሕ ኣንቢበ ርእየሲ፣ ገሊኦም ማንም for definitely እዚኦም እዮም ክብለና ኣይክእልን እዩ። ወይ እዚኦም ከም ዝበልኩኹም ናይ ኣይሁድ መማህርያን እዮም፣ ወይ ድማ ብኻልእ ድማ ንሊበርቲ ክሳዕ መወዳእታ ናብ ሓደ ጫፍ ዝበጥዎ ኖስቲክስ ዝበሃሉ ድማ ንሳቶም እውን ክኾኑ ይኽእሉ እዩ። ንሳቶም ድማ እቲ ብስጋኻ ትገብሮ ሓጢኣትሲ ምንም ኣይገብረልካን እዩ። ክርስቶስ እንተኾነሲ መይቱ ብጸጋሲ ኣድሒኑካ ኣሎ። እታ መንፈስካ፣ ነፍስኻ፣ እሱ እዩ እቲ ዋና ኣውራ ነገርሲ። ስለዚ ብስጋኻ ትገብሮ ነገርሲ ምንም ነገርሲ ለውጢ ኣየምጽን እዩ ዝብሉ ሓደ ኤክስትሪም እዩ። ግን ንኽልቲኦም ዋላ እንተኾኑሲ እቲ ኣብኡ ብዝርዝር ዳሕራይ ዝገልጾም ነገራትሲ ትገርመኩም ነገር ይሰርሕ እዩ። ዋና ነገር ግን እዚኦም ሰባት መብርሂታት ሂቡና ኣሎ እንታይ ከም ዝኾኑ። ጸላእቲ ክርስቶስ ኢልዎ፣ ጸላእቲ እቲ መስቀል ኢልዎም። እቲ ቀዳማይ ነገር ክገልጾ ከሎ ማለት እዩ። እዚኦም ሰባት ጸላእቲ መስቀል እዮም። ባይ ዘ ዌይ ጸላእቲ መስቀል ድማ ኢና ስለ ዝበሉ ስለ ዝኣወጁ ኣይኮኑን። ኣርኣያነቶም ኣይዝሰኣቡን ድዩ? ክነብሩ ከለዉ ጸላእቲ መስቀል ኮይኖም ስለ ዝነብሩ እምበር ጸላእቲ መስቀል ኢና ስለ ዝበሉ ኣይኮኑን። ክንዲ ገለ ዝኸውን ኣብዚኣ መስቀል ገይሩስ ጸላኢ መስቀል ክኸውን ይኽእል እዩ። ኣነ መስቀል እንዳበለካሲ ጸላኢ መስቀል ክኸውን ይኽእል እዩ። ሕጂ ጸላኢ መስቀል ምዃንሲ ኣናብራ ህይወት ቅዲ እዩ። ስለዚ ካብዚኦም ሰባት እዚኦምሲ ተጠንቀቑ እዩ ድብሎም ደሎ። የሱስ ክርስቶስ ጎይታ እዩ። እቲ መጋረጃ ካብ ላዕሊ ክሳዕ ታሕቲ ተተርቲሩ እንከሎሲ ነቲ መጋረጃ ሰፊዮም ከም እንደገና ሲ ኣብ ውሽጢ መጋረጃ ከም ዘሎ ገይሮም ዝነግሩኻ ሲ ክርስቶስ ሕጂ ብጸጋ ብምህረት ናብ ነፍሲ ወከፍና መጺኡ እንከሎስ ከም ዘየለ ገይሮም ዘሪኡናን ዝነግሩናን ሲ ጸላእቲ መስቀል እዮም ዝኾኑ ዘለዉ። መጽሓፍ ቅዱስ ክጸሓፍ ከሎ ሲ ከምዚ ንቃላት ኣብ መጽሓፍ ቅዱስ ተጻሓፈ ዘበለ ኩሉ ሲ ብጌጋ ገለ ዝተጻሓፈ የለን። ኢየሱስ ክርስቶስ ኣብ መስቀል ክውእል ከሎ እቲ መጋረጃ እንታይ ከም ዝብል ትፈልጡ? ካብ ታሕቲ ናብ ላዕሊ ተቐዳ ኣይኮነን ድብል። እቲ መጋረጃ ካብ ላዕሊ ናብ ታሕቲ ተቐደ ይብለኩም። እቲ ኣብ ቅድስተ ቅዱሳን ኣብ ዓመት ሓደ መዓልቲ ጥራይ ሊቀ ካህን ጥራይ ዝኣትዎ ዝነበረ መጋረጃ ጋሪድዎ ዝነበረ ሂዝዎ ዝነበረ ሲ በታ መዓልቲ እቲኣ ሲ ካብተን ኢየሱስ ኣብ መስቀል ክውእል ከሎ ዝኾኑ ተኣምራት ሓንቲ እታ መጋረጃ ምቕዳድ እያ። እታ መጋረጃ ድማ ካብ ላዕሊ እያ ተቐዲዳ። ኣምላኽ ባዕሉ እዩ ቀዲድዋ ደሎ። ምእታው ኮይኑ ኣሎ። ብክርስቶስ ኢየሱስ ናይ መስቀል ስራሕ ሲ ምእታው ኮይኑ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ሕጂ እቲ ህይወቶም፣ እቲ ናብርኦም፣ እቲ ዝብልዎ እዩ ናይ መስቀል ጸላእቲ ዝገብሮም ዘሎ። ኣርባዕተ መግለጺታት ናይዞም ሰባት እዚኦም ሂቡና ኣብ ቁጽሪ 19። መወዳእቶም ጥፍኣት ኢሉ ቀዳማይ። That's why ሪኢኹም ኣንተወይ ጳውሎስ ደጋጊመ እናበኸኹ ነግረኩም ኣለኹ ዝበለ። መወዳእቶኦም ሲ ጥፍኣት ምዃኑ ብምርኣዩ እዩ ዘብክዮ ዘሎ። ስለዚ ቀዳማይ ናይዞም ሰባት እዚኦም መግለጺ ሲ መወዳእቶም ጥፍኣት እዩ። Of course ጸላእቲ መስቀል እንድሕር ኮይንና፣ እቲ ድህነት እንድሕር ብክርስቶስ ኢየሱስ ዝርከብ ድህነት ተዘይረኺብናዮ ሲ መወዳእታናስ እንታይ እዩ ዝኸውን? ጥፍኣት እዩ ዝኸውን። ካልኣይ ድማ ክብረቶም ኣብ ነውሮም እዩ ኢሉ። ብክልቲኡ ዓይነት መንገዲ ከም ዝበልኩኹም እንተሪእናዮስ ብሓደ በቶም ናይ ኣይሁድ መማህራን ዝብል እንድሕር ሪእናዮ ነቲ ነውሪ ዘመልክት ናይቲ ግዝረት ጉዳይ እዩ። እቶም ድማ ነቲ ሊበርቲ ክሳብ መወዳእታ ዝመጥዎ ድማ ንሳቶም ድማ ናብቲ ፍኑ ዝኾነ ሓጢኣት፣ ፍኑ ዝኾነ ዝሙት፣ ምምንዛር ዝኸዱ እዚኦም ሲ ክብረቶም ኣብ ነውሮም እዩ። ሕጂ ገለ ሪኢኹም ኣይትፈልጡን? ኣብ ነውሪ ዝኾነ ነገር ሲ ከም ሓደ ዓብዪ ጅግንነት ገይሩ ሲ ዝዛረብ ሰብ ኣሎ ምሽ? ነውሪ እኮ እዩ ማለት፣ ተዝርድኦን ተዝፈልጦን ሲ ዘሰቅቕ ዓይነት ነገር እዩ። ግን ከም ሓደ በቃ ሂሮ ከም ዝኾነ ብጣዕሚ ጅግና ከም ዝኾነ ገይሩ ሲ ዝነግር ኣሎ። እቲ እንታይ ይብለና ኣሎ? ክብረቶም ሲ ኣብ ነውሮም ይብሉና። እዚኦም ሰባት እዚኦም ሲ ትፈልጥዎም እንታይ እዩ? ህይወቶም ክትሪኦም ከለኻ ሲ ነቲ ነውሪ ዝኾነ ነገር ሲ ከም ክብረት ገይሮም ዝዛረቡሉ እዩ፣ ከም ክብረት ገይሮም ዘቕርቡ እዮም። ጸላእቲ መስቀል እዮም። መወዳእቶም ጥፍኣት እዩ። ክብረቶም ድማስ ኣብ ነውሮም እዩ። ሕጂ ክዝርዝረልኩም ደድሊ ኣይመስለንን ምሽ? ተረዲኡኩም ኣሎ ኢለ ሓስብ። ሓቂ ድየ? ስለዚ እዝን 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 እንዳበለ ሰብ ዝዛረቦ ሲ ገገሊኡ ሲ ብጣዕሚ ዘጸይፍ፣ ብጣዕሚ ነውሪ ዝኾነስ ከም ሓደ ዓብዪ ክቡር ነገር በቃ ጅግንነት ከም ዝፈጸመ ገይሩ ዝነግረኩም ኣሎ። ብጣዕሚ ውይ ዘብል፣ ብግንባርካስ ቁልቁል ዘድፍዓካ ዓይነት እግዚኣብሔር መሃርሮ ምህረት ግበር ዘብል ሲ ከም ጅግንነት ዝዛረብ ኣሎ። ኣምላኾም ኢሉ ኣብ ከብዶም ኤቭሪቲንግ ሲ ብዛዕባ ከብዲ ማለት እዩ። ብክልቲኡ ዓይነት መንገዲ ከም ዝበልኩኹም እቶም ናይ ሕጊ መማህራን ክኾኑ ከለዉ ነቲ ብላዕን ኣይትብላዕን ሲ ዋና ነገር ይገብርዎ ማለት እዩ። ብዙ ቦታታት ኣብ መጽሓፍ ቅዱስ ብዛዕባኦም ተዘሪቡልና ኣሎ። እንታይ ኢሉ ኣሎ መስለኩም? ቆሎሴ ንኣብነት ምዕራፍ 2 ካብ 20 ክሳብ 23 እንድሕር ጌርኩም ካብ ምህሮ ቁልዕነት ነዛ ዓለም እዚኣ ምስ ክርስቶስ ካብ ሞትኩም ስለምንታይ ደኣ ኣብዛ ዓለም እዚኣ ከም ዘለኹም ሲ ከም ናይ ሰብ ትእዛዝ ምህሮን ገይሮም ኣይትሓዙ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕግጉልኩም። እዚ ኩሉ ተተገይሩስ እንታይ እዩ? ንሕልፈት እዩ። እዚ ብትሑት ሓሳብን ብምሕሳም ስጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብ ኣለዎ፣ ግናኸ ንምጽጋብ ስጋ እዩ፣ ንገለ እኳ ኣይጠቅምን እዩ። እዚ ኩሉ ኣይተብል ገለ ሲ እሱስ ከም ናብ ኣምላኽ ዘምጽኣካን ዘየምጽኣካን ጉዳይ ሲ ኣይኮነን። ዋና ይገብርዎ ማለት እዩ። ኣብ ሮሜ እውን ምዕራፍ 16 ቁጥሪ 18 ድማ እንታይ ኢሉ መስለኩም? ንሳቶም ሲ እንታይ ኢሎም ብዛዕባኦም ክዛረብ ከሎ ንኸብዶም እምበር ንጎይታ ንክርስቶስ ኢየሱስ ሲ ኣየገልግልዎን እዮም ኢሉ። ስለዚ በቲ ሓደ እዚዩ ካልእ ድማ ሲ እቲ እንታይ እዩ ዘርኢ ዘሎ መስለኩም? በቲ ሓደ ነቲ ሊበርቲ ናብ ኤክስትሪም ዝወስድዎ ዝበልኩኹም ድማ ብዛዕባ ምድራዊ ነገርሲ ናይ መወዳእታ ጉዳይ ክኸውን ከሎ ኣምላክካ ስሱ ይኸውን ማለት እዩ። ናትካ ሰልፍ ሳቲስፋክሽን ናይ በቃ ናይቲ ለስት ምምላእ፣ ነቲ ስጋዊ ዲዛይር ምምላእሲ እሱ ሊሚት ተዘይተገይሩሉ እንታይ ይኸውን መስለኩም? እሱስ ጎይታ ይኸውን ማለት እዩ፣ ኣምላኽ ይኸውን ማለት እዩ። በቃ ንኡ ጥራይ ትነብር ትኸውን ማለት እዩ። በቃ ንኡ ነቲ ሰልፍ ዲዛይር ንምምላእን ንምርካብን ሲ ህይወትካስ ዝተፈነወ ይኸውን ማለት እዩ። ኣምላኾም ከብዶም ዝተባህለ ሲ እሱ ይኸውን ማለት እዩ። እቲ ትበልዖን ትሰትዮን ሲ እሱ ዋና ነገር ይኸውን ማለት እዩ። ናይዚ ኩሉ ድማ ምንጪ ጉዳይ ናብዚ ዘብጽሐ ኣብታ ራብዓይ ኣብ ኣገላልጻ ነጊሩና ኣሎ። ሓሳቦም ከኣ ኢሉና ናይ ምድሪ። እታ ጸገም ዝመጸት ካብ ምንታይ እያ ተልኩም? ሓሳቦም ናይ ምድሪ። ንሕና ናይ ሰማይ ክንሓስብ፣ ናይ ሰማይ ክነቐድም እዩ ዝግብኣና። ኣብ ምድሪ ተኾይኑ እቲ ሓሳብና ኩላትና፣ ኩሉ ነገራትና ኣብ ምድሪ እንድሕር ኣቐሚጥናዮ፣ ኣብ ምንም ነገርሲ ክንከይድ ኣይንኽእልን ኢና። እዚኦም ሰባት ጉዳዮም ወይ ድማ ቀንዲ ሽግሮም ፕሮብለምሲ ኣበይ እያ ተልኩም? ኣብዛ ራብዐይቲ ዝገልጸላ እዩ። ሓሳቦም ናይ ምድሪ እዩ። ናይ መወዳእታ ቁጽሪ 20ን 21ን ክንርኢ ከለና ናይዚኣ ግምጣል እዩ ዝነግረና። ሓሳቦም ናይዚኦም ግን ናይ ምድሪ እዩ። ነግረኩም ገገለ ሓሳባት ክንርኢ። ኣብርሃምን ሎጥን ትዝክርዎም ኢኹም። ኣብርሃምን ሎጥን፣ ኣብርሃም እዩ ተጸዊዑ፣ ሎጥ ወዲ ሓዉ እዩ። ንሎጥ ድማ ሂዝዎ ወጺኡ። ዳሕራይ ኣብርሃም ሂዝዎ ምስ ከደ፣ ኣብ መንጎ ናይ ኣብርሃምን ናይ ሎጥን ጓሶትሲ ባእሲ ኮይኑ። ሕጂ እቲ እዚ ንኣና ይግብኣና ገለገለ ክበሃሉ ጀሚሮም ማለት እዩ። ኣብርሃም መንፈሳዊ ሰብ ስለ ዝኾነ ንሎጥ እንታይ ኢልዎ መስለኩም? ጸዊዑ ሎጥ ኢልዎ፣ ኣነ ንስኻን ኣሕዋት ስለ ዝኾንና ክንባእስ ኣይግብኣናን እዩ፣ ሕጂ ክንፈላለ ኢልዎ። እሞ ንስኻስ ምረጽ ኢልዎ። ንየማን ተኸይድካ ኣነ ንጸጋም ይኸይድ ኢልዎ። ሎጥ ብምንም ዓይነት መምዘኒ ቀዳመይቲ ምርጫ ክወስዳ ኣይግብኦን ነይሩ። ዋ ኣታ ኣቦይ ኣብርሃም፣ ኣነ እኮ ንዓኻ ኢለ ወፂአ፣ ቀዳማይ ንስኻ ምረጽ እሞ ዳሕራይ እቲ ክስታይ ገለ ኣይበለን ሎጥ። ምረጽ ምስ በሎ ደስ ኢላቶ፣ ግርም ኢሉ። ግን ኣመራርጽኡ ረኣዩ። እቲ ምስ ረኣያ ንሰዶም ለምለም መሬት፣ ለምለም ጽቡቕ ቦታ እዩ ዘሎ። ኣብኡ ግን ዝነብሩ ሰባት ግን መን ምዃኖም ኣይፈለጠን። ድርግም ኢሉ ንዓ መሪጽዋ፣ ንዓ መሪጹ ወሲድዋ። ኣብርሃም ድማ እስኻ በዚ እንተኢልካ በዚ። ኣብርሃም በረኸቱ ኣብቲ ናይ ዝሪኦ ልምላሜ ደይኮነስ ኣብቲ ዝጸውኦ ኣምላኽ ምዃኑ ፈልጥ እዩ። ሎጥ ግን ኣብቲ ብዝረኣዮ እዩ ዝኸይድ። ስለዚ ሓሳባቱ ናይ ምንታይ እዩ? ናይ ምድሪ። ኣብርሃም ግን ኣብቲ በረኻ እውን እንተዝኸይድ እግዚኣብሔር እዩ ዘለምልሞ። ኢየሱስ ጎይታ እዩ። ስለዚ እቲ ምርጭኡ ሲ ብዛዕባ ምድሪ፣ ብዛዕባ ዝረአ ደይኮነስ ብዛዕባ ኣምላኽ እዩ። ኢየሱስ ጎይታ እዩ። ኣብ ሓድሽ ኪዳን ዳሕራይ ጴጥሮስ እንታይ ከም ዝበለና ትፈልጡ? ብዛዕባ ሎጥ ክዛረብ ከሎ፣ ሎጥ ኣብ ሶዶም ከይዱሲ፣ ሎጥ ከማን ክንድዚ ድዩ ዘብል እኮ እዩ። ጻድቕ ሎጥ ድማ ነብሱ እናጨነቐ ኣብ ማእኸል ሶዶምሲ እንታይ ይገብር ነይሩ? ይነብር ነይሩ ይብለና። ኣይተረድኦን እምበር እቲ ዝመረጾስ ነታ ጻድቕ ነብሱሲ ዘጨንቕ ጉዳይ እዩ ዝነበረ። ኣብ ማእኸል እቲ ዝነብሮ ማሕበረሰብሲ ጽዩፍ ነገር ይግበር ስለ ዝነበረ፣ ሕጂ ክርስትና እኮ እዚ ዝገብረኩም። ሎጥ እኮ ዝወደቐ ደካማ ክርስትያን እዩ፣ ባይዘወይ። ብክርስትያን ተሓሲብናዮ ወይ ድማ ደካማ ሰብ እዩ። ሓቂ ሎጥሲ ከምዚ ጉድ ኤግዛምፕል ዓይነት ዘለዎ ሰብ ኣይኮነን። ግን ኣትሊስት ግን ናይ ኣምላኽ ነገር ግን ገለ ነገርሲ ኣብ ልቡስ ተቐሚጣ ኣላ፣ ተዘሪኣ ኣላ። ጴጥሮስ ድማ ነዚ እዩ፣ ጻድቕ ሎጥ ድማ ነብሱ እንዳጨነቐ ይነብር ነበረ ዝብሎ ማለት እዩ። ንኹላትኩም ኣብዚኣ እዚኣ ክብለኩም እደሊ። ድኸሙ፣ በርትዑ፣ ሓይሉ ገለ ብዘየገድስ ናይ ኣምላኽ ነገር ኣብ ልብኹም ተቐሚጣ ኣላ እንድሕር ኮይና፣ ከምቲ ኩሉ ሰብ ምዃን ኣይትኽእሉን ኢኹም። ሕጂ ስቕ ኢልኩምሲ ክትከዱ ኣይትኽእሉን ኢኹም። ኣብ ውሽጥኹምሲ እቲ ዘርኢ እንድሕር ኣሎ እንተኾይኑሲ፣ ከም ካልእ ሰብሲ ክትኮኑ ኣይትኽእሉን ኢኹም። At the end of the day ሲ ትፈልጥዎ ኢኹም። ኤኒወይ፣ ሎጥ ናብዚኣ ክመጽእ እሞ ክንዛዝማ፣ ብዓይኒ ብዝረአ ምድራዊ ነገር መሪጹ ከይዱ። እታ ምድራዊ ነገር ድማ ንነፍሱ ጭንቀት፣ ኣብ መወዳእታ እውን ስኢሉ ዝወፀ ከይመስለኩም። ሰበይቱ እኮ ሉዝ ገይሩ እዩ። ህደም ተባሂሉ ምሽ፣ ናብዚ እንድሕር ተመሊስኩም እንድሕር ጠሚትኩም ከም ኣንድ ጨው ክትኮኑ ኢኹም ተባሂሎም። ዳሕራይ ጉያ ኮይና። ዝሓለፈ ግዜ ኢለኩም እየ ምሽ? ቆዮም ከይዶም ኩላቶም ደቁ ሰበይቱን ገለ። ክርስትና ድማ ነናትካ ህይወት ነናትካ ጉዕዞ እዩ። ኣነ ትገርመኒ ኩላቶም እናጎየዩ እንከለዉ ሎጥ ኣሎ፣ ኣድዮም ኣላ፣ እቶም ደቁ ኣለዉ ምሽ? እናጎየዩ እዮም። መን ጥውይ ኢሉ? ሰበይቲ ሎጥ ምሽ? ጥውይ ኢልዎም፣ እሳ ምስ በለሲ ኣንድ ጨው ኮይና ምሽ? ደቃ ከማንሲ እሳ ሪኣ ኢሎምሲ ኣይተመልሱ። ናቶም ጉያ እዮም ገይሮም። በዓል ክስቶ ከምዚ ኮይኖም፣ ናቶም ጉያ እዩ እሱ። ናትካ ጉያ ግበር ሓወይ፣ ናትኪ ጉያ ግበር ሓፍተይ። ስለዚ ሎጥሲ ምድራዊ ነገር ሪኡ፣ ምድራዊ ነገር መሪጹሲ ኪሳርኡ ድማ ብዙሕ፣ ኪሳርኡ ድማ ብዙሕ። ሓሳባቶም ናይ ምድሪ እዩ። ሙሴ ድማ ብኣንጻሩ እንተሪኢኹሞ ነቲ ናይ ሰማይ ነገር፣ ነቲ ናይ ክርስቶስ ነገር ክመርጽ ከሎ ዕብራውያን ክነግረና ከሎ ደስ ትብለኒ ሲ ሙሴ ምስ ኣበየ ኢሉና፣ ወዲ ጓል ፈርዖን ከይበሃል ብእምነት ኣበየ። ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መኸራ ክጸግብ ሓረየ። ናብቲ ዓስቢ ጠመተ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ሙሴ ድማስ ኣብዚ እኮ ኣብ ቤተ መንግስቲ እኮ እዩ ኣትዩ ዘሎ። ኣብ ቤተ መንግስቲ ኣትዩ ጓል ፈርዖን፣ ወዲ ፈርዖን፣ ወዲ ጓል ፈርዖን ተባሂሉ ንግስና እናተጸበዮ እንከሎስ ንኡስ እንታይ ገበረ ይብለና? ነጺጉ ኖ ኖ ኖ ኢሉ። እዚ ኢየሱስ ጎይታ እዩ። ምስ ህዝቢ ኣምላኽ ሲ ምስ ሃሰረ መከራ ክጸግብ ሲ ኑ ይሕሸኒ ኢሉስ ነዝስ ራሕሪህዎ። ኢየሱስ ጎይታ እዩ። ድገርመኩም ነገር ነዚ ሓዲጉ ወፂኡ፣ ሓዲጉ ወፂኡ። ጎይታ ድማ ተዛሪብዎ ምሽ ኣብቲ ቁጥቋጥ። ዳሕራይ ተመሊሱ ንህዝቢ ኣምላኽ ድማ ሂዙ ወፂኡ። ካብቲ ዘገርመኒ ነገር ኣብቲ መንገዲ ከዱ ከለዉ ናብ ግብፂ ንመለስ ዝብሉ ኩሉ ግዜ መን እዮም? እቲ ህዝቢ እዩ። ጭቃ እናረገፁ ጭቃ እናገበሩ ዘዕብዩ ዝነበሩ ሰባት እኮ እዮም። መንደቕ እንዳገበሩ በቃ እንዳበሉ ምንም ክብሪ ገለ ፅቡቕ ነገር ሲ ዘይነበሮም ሰባት እዮም። ናብ ግብፂ ምምላስ ምምላስ ተኾይኑ ሲ ሙሴ እዩ ከማን ንመለስ ክብል ዝነበሮ ኣብ ቤተ መንግስቲ ዝነበረ ሰብ። ግና እዚኣቶም ሲ ዱባን ሽጉርትን ገለን ናፊቕና ገለ እንዳበሉ ሲ ባሮት ዝነበሩ ሲ እቲ ናይ ባርነት ሜንታሊቲን ኣተሓሳስባን ኣብዚ ውሽጦም ኣይጠፍአን። ናብ ባርነቶም ሲ ከም እንደገና ይናፍቑ። ክርስቶስ ካብ ክንደይ ነገራት ኣውፂኡና እንከሎ ሲ ሕጂ ድማስ ኣብ ዓለም ምስ ዘሎ ሰብ ንቀነ እንድሕር ኮይንና ሲ ነሕዝን ሰባት ንሕና ኢና። ንባርነት ሲ እንታይ ንሓጢኣት እንቋዕ በቃ ከደልና። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝበለጸ ርኢና ዝበለጸ ረኺብና ከለና ሲ ከመይ ጌርና ድሕሪት ከም እንደገና ሲ ዱባን ሽጉርትን ንምርካብ ሲ ንምለስ? እቲ ብሉጽ ረኺብና ኣለና። ኢየሱስ ጎይታ እዩ። ንድሕሪት ዘየጥምት ዘየመኑ ሒዝና ኣለና። ኢየሱስ ክርስቶስ ጎይታ እዩ። ስለዚ እዞም ሰባት እዚኦም በርባዕተ ነገራት ምስ ነገረና፣ እዚኦም ቀዳማይ መወዳእቶም ጥፍኣት እዩ፣ ክብረቶም ኣብ ነውሮም እዩ፣ ኣምላኾም ከብዶም እዩ፣ ሓሳቦም ከዓ ናይ ምድሪ እዩ ምስ በለ ቁፅሪ 20ን ቁፅሪ 21ን ብሓደ ጌርና ክንዛዝማ። ንሕና ኢሉ ሕጂ ብዛዕባ እቶም ናይ ኣምላኽ ሰባት፣ እቶም ኣመንቲ፣ እቶም ክርስትያናት ጳውሎስ ክዛረብ ከሎ፣ ንሕና ግና ሃገርና ኣበይ ኢሉ? ኣብ ሰማያት እዩ። ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ኢየሱስ ጎይታ እዩ። ጥቕልል ኣቢልና ክንሪኣ። ቀዳማይ ቁፅሪ 20 ሓቂ እዩ፣ ፋክት እዩ ነጊሩና ዘሎ። ንሕና ናይ ጎይታ ዝኾንና ሃገርና ኣብ ሰማይ፣ ካብኣ እውን ድማ መድሃኒ ጎይታና ኢየሱስ ክርስቶስ እንታይ ንገብር ኣለና? ንጽበ ኣሎና። ቁፅሪ 21 ሽኡ ምስዚ ሓቂ ሓደ ተስፋ ኣሎና ተታሒዝዎ። እቲ ተስፋ እንታይ እዩ? እዚ ስጋና እዚ ነቲ ናቱ ክመስል እዩ። እዚ ናይ ውርደት ስጋናስ ክልውጦ እዩ። እዚ ስጋ እዚ ክልወጥ እዩ። እዚ ስጋ እዚ ሕጂ ኩላትኩም መናእሰያት ኢኹም። እዚ ስጋ እዚ ከምዚ ሕጂ ዘለናዮ ዘለኹሞ እንዳኾነ ዝቐጸለ ከይመስለኩም። ዲኬይ ዝገብር ስጋ እዩ። ናይ ውርደት ስጋ ኢልዎ ኣሎ። ቀደም ኩዕሶ ክንፃወት ከለና ዳሕራይ ነዊሕ ዓመታት ተፃዊቶም ዘይፈልጡ ይመፁ ኣሕዋትና። ሕጂ እታ ኣይድያ ኣላቶም ከምቲ ቲኔጅ ኮይኖም ዝተጻወትዎ፣ ወዲ 20 ኮይኖም ዝተጻወትዎ እዩ። ስጋ ግን ወዲ 40 እያ ኮይና ደላ። ኣብታ ኣእምሮኻ ትሓስባስ ኣብታ ሜዳ ኣይትኸውን እያ። ምኽንያቱ ከይዱ ኣሎ። ሕጂ እዚ ስጋና ኩሉ ሲ እንታይ እንዳኾነ እዩ ዝኸይድ መስለኩም? ዲከይ እንዳገበረ እዩ ዝኸይድ። ናብ ምብስባስ ገጹ እዩ ዝኸይድ። ግን ሓደ ተስፋ ኣለና ኢሉ። ክርስቶስ ምስ መጸሲ ክሕድሶ እዩ። እቲ ናይ ክብሪ ስጋስ ክለብስ እዩ። ናይ ክብሪ ስጋ ክለብስ እዩ። ኢየሱስ ጎይታ እዩ። መንደቕ ደይሂዞ ገለ ዘይሒዞሲ እቲ ኢሉስ ሰላም ንኣኻትኩም ይኹን። ኢየሱስ ጎይታ እዩ። እቲ ናይ ክብሪ ስጋስ ክንለብስ ኢና። ክርስቶስ ሲ ክምለሰልና እዩ። እዚ ተስፋ እዚ ኣሎና ይብል ኣሎ። ብዙ ግዜ ኣብ ሓድሽ ኪዳን ክንሪኦ ከለናስ ብዛዕባ ሰማይ ምስ ተዛረበ፣ ብዛዕባ ተስፋ ምስ ኣበለ፣ እቲ ምልዋጥና ገለገለ ከምዚ ደይኮነስ ህይወትና ድማ ይዛረብ እዩ። እቲ ክንኮኖ ዝግባእ ዓይነት ነገራት ድማ ይነግረና እዩ። ናይ ሰማይ ነገር እንድሕር ሓሲብካ፣ ህይወት ድማ ናይ ሰማይ እንዳኾነት እያ ትኸይድ። ሕጂ ብዛዕባ ሰማይ፣ ብዛዕባ ዘለኣለማዊነት ብዙሕ ድሓስብ፣ ብዛዕባኡ ዘንብብ፣ ብዛዕባኡ ዝሓስብ ሰብ ኣብዛ ምድሪ እዚኣ ድማ ህይወቱ ከምኡ እንዳኾነት እያ ትኸይድ። እቲ ናይ ሰማይ ዝሓስብሲ ሰማያዊ ናብራ ድማ እዩ ዝሕዝ። ሰማያዊ ሓሳብ ዝመልኦ ሰብሲ ሰማያዊ ናብራ ድማ እዩ ዝህሉ። ቀዳማይ ዮሃንስ ምዕራፍ 3 ቁጽሪ 3 ረኣይዋ። እዛ ተስፋ እዚኣ ኣብኡ ዘላቶ ኢሉ። ኣብኡ ዘበለ ኩሉ ከምታ ንሱ ንጹሕ ዝኾነ ንርእሱ የንጽሕ ኣሎ ኢሉ። ኣብታ ቁጽሪ 2 ንሱ ክገሃድ እዩ፣ ክግለጽ እዩ ምስ በለ እዩ። ሕጂ ኢየሱስ ከም ዝመጽእ፣ ኢየሱስ ከም ዝገሃድ እንድሕር ርኢኻ ሓሲብካ ኩሉ ግዜ ሲ እታ ላይፍ ድማ እንታይ እያ ትኸውን? ንኢየሱስ ዝጸባበ ህይወት፣ ሰማያዊ ህይወት እንዳኾነ እዩ ዝመጽእ። ናይዞም ሰባት እዚኦም ፕሮብሌም ከምቲ ዝበልኩኹም ሓሳባቶም ናይ ምድሪ ምዃኑ እዩ። ሓሳባትካ ግን ናይ ሰማይ ክኸውን ከሎ እንታይ ኢኻ ትኸውን ማለት እዩ? ናይ ሰማይ ህይወት፣ ናይ ሰማይ ናብራ ድማ እንዳነበርካ ኢኻ ትኸይድ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሕጂ ንሓልፎ ዘለና መንገዲ ኩሉስ ብዛዕባ እቲ ናይ መጻኢ ንሓስብ ኣለና፣ ብዛዕባ እቲ ናይ ሰማይ ንሓስብ ኣለና እንተኾይንና፣ እቲ ኩሉ ንኾኖ ነገር ንክርስቶስ ንክርስትና ኢልና ዋጋ ንምኽፋል ዓቕሚ ኢና ንረክብ። ሰማይ እዩ ዝህዘና፣ እሱ እዩ ዝህዘና። ስለቲ ኣብ ቅድሚኡ ዘሎ ሓጎስ ንመስቀልሲ እንታይ ገበረ ይብለና ብዛዕባ ኢየሱስ? ተዓገሰ ይብለና። ተስፋ እንድሕር ኣሎ እንተኾይኑ፣ ህይወት ብተስፋ ስለ ዝኾነት ትኸይድ፣ ተስፋ ኣለካ እንድሕር ኮይኑ፣ ብዙሕ ነገራት ሴት ክትዕገስ ኢኻ። ብዙሓት የሕዋትና፣ ኣብዚ ሃገር እውን ይገጥም እዩ። መብዛሕትኡ ድማ ንሰምዖ ኣብ ኣውሮጳ ድማ ብብዝሒ፣ ብብዝሒ ኣብ ኣውሮጳስ ገዛእ ርእሶም እንታይ ይገብሩ? ይቐትሉ፣ የጥፍኡ፣ ምሽ? ሕጂ ካብ ኤርትራ ብኽንደይ ጭንቂ ቦርደር ጥሒሶም ሱዳን ኣትዮም። ካብ ሱዳን ብኽንደይ ጭንቂ በረኻታት ጥሒሶም፣ ዳሕራይ ድማ ሜዲትራንያን ጥሒሶም ኣብ ኣውሮጳ በጺሖምሲ ሮም፣ ፍራንክፈርት ገለ ኣትዮምሲ ገዛእ ርእሶም ኣጥፊኦም ንሰምዕ። እዚ ኩሉ ኣብጺሕዎምሲ፣ እዚ ኩሉ ከይዶምሲ፣ ዋይ? እታ ሓንቲ እንታይ መሲላትኩም? ካብ ኤርትራ ነቲ በረኻ ክሓልፉ ክጥሕሱ ናብ ሱዳን ክኣትዉ፣ ካብ ሱዳን እውን ነቲ በረኻ፣ ዳሕራይ እውን ናይ ሜዲትራንያን ነገር ክሓልፉ ከለዉ ተስፋ ነይራቶም። ኣውሮጳ ትበሃል ክበጽሕ ይብሉ ትብል ተስፋ ንኹሉ ተዓጊሶም ክኸዱ ገይሩ። እታ ኣውሮጳ ትበሃል ምስ ኣተዉ እዚኣ ድያ ኢሎም። ብድሕሪኡስ ተስፋ የለን። ተስፋ ኣብ ዝተጸንቀቐሉ፣ ተስፋ ኣብ ዝተወደአሉ ድማ ገዛእ ርእስኻ ክትቀትልሲ ብዙ ዘደንቕ ኣይኮነን። ንሕና ካብ ካልእ ሰብ ድፈልየና፣ ኣብዛ ምድሪ እዚኣ ክንነብር ከሎናሲ ብትዕግስቲ ክንነብር፣ እቲ ናይ ኣምላኽ ነገር እናደለና እንዳተጸበና፣ እቲ ህይወትናስ ናይ ክርስቶስ እናገበርናዮ ክንነብር ድገብረና እንታይ እዩ እንደሪልናስ ተስፋ ኣሎና። ተስፋና ድማ ክርስቶስ ኢየሱስ ባዕሉ እዩ። ኢየሱስ ጎይታ እዩ። ኣብዚ ሲ እንታይ ኢሉና ኣሎ መስለኩም? ንሕናስ ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣለና። ንኢየሱስ ባዕሉ ንጽበዮ ስለ ዝኾንና እዩ። ሕጂ ብዙሕ ግዜ ሰማይ ክበሃል ከሎ ወርቂ ገለ፣ ወርቂ ክትረግጽ ኢኻ። ሓቂ እኮ። ሕጂ ብኸምኡ ድሓስቦ ሰብ ኣሎ። ሓደ በዚኣ ክዛዝመልኩም። መንእሰይ ሰባኻይ ካብ ራእይ ዮሃንስ እንዳውፀ ኣብኡ ይብለና እዩ። ባይዘወይ ክንደይ እንቁታት ገለ ሰማይ ከም ዘለዋ ይነግረና እዩ። እቲ ዳይሜንሽና ገለ ነጊሩ እታ ሓዳሽ ኢየሩሳሌምሲ ብኸመይ ከም ተወቀበት ይነግረና እዩ። ሓቂ እዩ። ብብዙሕ ዕንቊታት፣ ብብዙሕ ወርቅታት፣ ብብዙሕ ሕጂ ክርድኣና ዘይክእልሲ ብሉጽ ዝኾኑ ሚነራልስ እዛ ሓዳሽ ትጽበየና ዘላ ሰማይሲ ብኸምኡ ዝተወቀበት እያ። ግን ንሳ ጥራይ ኣይኮነትን። ሕጂ ኩሉ ግዜ ብዛዕባ ይዛረብ ነይሩስ፣ ሓደ ግዜ ግን ጓሉ ናብ ጎይታ ኸይዳ። ሕጂ do you think ሰማይ ክሓስብ ከሎ ሕጂ እውን ወርቂ ኣለዋ፣ ዝርገጽ ወርቂ ኣለዋ፣ ዕንቊ ኣለዋ ገለ ክብል፣ ሕጂ ሰማይ ክሓስብ ከሎ ንጓለይ ከም እንደገና ክሪኣ እዩ። በዛ ንእሽተይ ዝብለኩም ዘለኹ። ሕጂ ንሕና ድማሲ ሰማይ ክንሓስብ ከሎናሲ ክርስቶስ ባዕሉ ብዘይ መጋረጃ ንሱ ብርሃና ዝኾነላ፣ ፀሓያ ዝኾነላ ክርስቶስ ሲ ክንረኽቦ ኢና። ኢየሱስ ጎይታ እዩ። ተስፋና ንሱ እዩ። እዚ ተስፋ እዚ ዘለዎ ሰብ ድማ ኣብዛ ምድሪ እዚኣስ ህይወቱ ናብርኡ ሲ ዝተለወጠ እዩ ድኸውን። ጎይታ ኢየሱስ ይባርኩም። እምበኣርከስ በዝጸንሐ ትምህርቲ ብዙሕ ተሃኒጽኩምን ብዙሕ ድማ ተባሪኽኩምን ክትኮኑ ተስፋ ንገብር። ንዝቕጽል ብሓድሽ ምዕራፍን ብሓድሽ ክፋልን ክሳብ ንራኸብ ሰሰናዩ። ጎይታ ባርኽኩም። ፒኤል።